ኣብ መበል 50 መዓልቲ ድማ ኵላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦምዋ ዘለዉ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነነፍሲ ወከፎም ከኣ ተቐመጠ። ኵሎም ድማ መንፈስ ቅዱስ መልኦም፣ መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። ኣብ ትሕቲ ሰማይ ካብ ዘለዉ ኵሎም ህዝቢ ሕያዎት ሰባት ኣብ የሩሳሌም ዝነብሩ ኣይሁድ ነበሩ። እዚ ደሃይ እዚ ምስ ኮነ፣ ብዙሕ ህዝቢ ተኣከበ። በብዘረብኦም ክዛረቡ ሰሚዖም ከኣ ዝብልዎ ጠፍኦም። ኵላቶም ተገረሙን ተደነቑን። ከምዚ ኸኣ በሉ፣ እንሆ፣ እዞም ዝዛረቡ ኵሎም ገሊላውያን ዶ ኣይኮኑን? ከመይ ኢልና ደኣ ኵላትና በብቲ እተወለድናሉ ቋንቋ ክዛረቡ ንሰምዖም ኣሎና? ንሕና ሰብ ጴርቴን ሰብ ሚዶንን ሰብ ኢላምን፣ እቶም ኣብ መንጎ ክልተ ሩባን ኣብ ይሁዳን ኣብ ቀጲዶቅያን ኣብ ጴንጦስን ኣብ እስያ ዝነብሩን፣ ኣብ ፍርግያን ኣብ ጰምፊልያን ኣብ ግብጽን ኣብ ዓድታት ሊብያ ጥቓ ቀርነንን፣ ካብ ሮሜ ዝመጹ ማእከላይ ዓሌት ኣይሁድን ጵሮሴሊታትን፣ ሰብ ቀርጤስን ሰብ ዓረብን በብቋንቋና ብዛዕባ እቲ ዓብዪ ግብሪ ኣምላኽ ክዛረቡ ንሰምዖም ኣሎና። ኵላቶም ሰንቢዶም ንሓድሕዶም፣ እዚ ነገር እዝስ እንታይ ኮን ይኸውን? እናተበሃሃሉ ዝብልዎ ሰኣኑ። ገሊኦም ግና እናላገጹሎም፣ እዚኣቶም ጉዕ ሜስ ጸጊቦም እዮም በሉ። ሽዑ ጴጥሮስ ምስቶም 11 ተንሲኡ ድምጹ ዓው ኣቢሉ ተዛረቦም። ከምዚ ኢሉ፣ ኣቱም ሰብ ይሁዳን ኣብ የሩሳሌም እትነብሩ ኵልኻትኩም፣ እዚ ኣባኻትኩም ይፈለጥ፣ ንቓለይ ድማ ጽን በሉ። ንመዓልቲ ሳልሰይቲ ሰዓታ እያ እሞ፣ ከምዚ ንኣኻትኩም ዝመስለኩም ዘሎ፣ እዚኣቶም ስኹራት ኣይኮኑን። እዚ ግና እቲ ብነቢይ ዮኤል እተባህለ እዩ። እተን ዳሕሮት መዓልትታት ክኸውን እዩ፣ ይብል ኣምላኽ። ኣብ ልዕሊ ስጋ ዘበለ ኵሉ ካብ መንፈሰይ ከፍስስ እየ። ኣወዳትኩምን ኣዋልድኩምን ክንበዩ፣ ኣጓብዝኩም ከኣ ራእይ ክርእዩ፣ ኣረገውትኹም እውን ሕልሚ ክሓልሙ እዮም። በተን መዓልትታት እቲኣተን ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ፣ ንሳቶም ከኣ ክንበዩ እዮም። ኣነ ድማ ኣብ ላዕሊ ኣብ ሰማያት ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ደምን ሓውን ጣቓን ክገብር እየ። እታ ዓባይን ግህድትን መዓልቲ ጐይታ ከይመጸት፣ ጸሓይ ናብ ጸልማት ክትልወጥ እያ፣ ወርሒ ኸኣ ናብ ደም። ክኸውን ድማ እዩ፣ ስም እግዚኣብሄር ዝጽውዕ ዘበለ ኵሉ ክድሕን እዩ። ኣቱም ሰብ እስራኤል፣ እዚ ቃል እዚ ስምዑ። ባዕላትኩም ድማ ከም እትፈልጡ፣ የሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብእኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ፣ ነቲ ከምቲ ውዱእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም፣ ብኢድ እቶም ሕጊ ዘይብሎም ሰቐልኩምዎን ቀተልኩምዎን። ሞት ሒዙ ኸጽንዖ ስለ ዘይከኣለ ኸኣ፣ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ዳዊት ብዛዕባኡ ይብል እዩ እሞ፣ ንእግዚኣብሄር ኵሉ ሳዕ ኣብ ቅድመይ እርእዮ፣ ንሱ ብየማነይ ስለ ዘሎ ኸኣ ኣየንደልህጽን እየ። ንነፍሰይ ኣብ ሲኦል ኣይትሓድጋን ኢኻ፣ ንቕዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ፣ ስለዚ ልበይ ተሓጐሰ፣ ልሳነይ ከኣ እልል በለት። ስጋይ እውን ብተስፋ ክሓድር እዩ። መገዲ ህይወት ኣፍለጥካኒ፣ ኣብ ቅድሚ ገጽካ ኸኣ ሓጐስ ከተጽግበኒ ኢኻ። ኣቱም ኣሕዋትና፣ ብዛዕባ ዳዊት ርእሲ ኣቦታት፣ ንሱ ከም ዝሞተን ከም እተቐብረን ንኣኻትኩም ብግሁድ ክንገር ግቡእ እዩ። መቓብሩ ከኣ ክሳዕ ሎሚ ኣብ ማእከልና ኣሎ። እምበኣርከ ንሱ ነቢይ ኮይኑ፣ ሓደ ካብ ፍረ ከርሱ ኣብ ዝፋኑ ክቕመጥ ኣምላኽ ብማሕላ ከም ዝመሓለሉ ክንዲ ዝፈለጠ፣ ቅድም ርእዩ ብዛዕባ ትንሳኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ፣ ስጋኡ ኸኣ ጥፍኣት ከም ዘይርኢ ተዛረበ። ኣምላኽ ነዚ የሱስ እዚ ኣተንሲእዎ፣ በዚ ንሕና ኵላትና ምስክር ኢና። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ዳዊት ባዕሉ ደኣ፣ ጐይታ ንጐይታይ፣ ንጸላእትኻ መርገጺ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር፣ ንሱስ ናብ ሰማይ ኣይዓረገን። እምበኣርሲ ኣምላኽ ነዚ ንስኻትኩም ዝሰቐልኩምዎ የሱስ ንእኡ ጐይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ሽዑ እዚ ምስ ሰምዑ ልቦም ተወግአ እሞ፣ ንጴጥሮስን ነቶም ካልኦት ሃዋርያትን፣ ኣቱም ኣሕዋትና፣ እንታይ ንግበር? በልዎም። ጴጥሮስ ከኣ፣ እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኵሎም እግዚኣብሄር ኣምላኽና ዝጸውዖም ዘበሉን እዩ እተዋህበ እሞ፣ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስን ክትቅበሉ ኢኹም በሎም። ካብዚ ቄናን ወለዶ እዚ ደሓኑ እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን። እቶም ሽዑ ዘረባኡ ባህ ኢልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ። ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ። ኣብ ኵሉ ነፍሲ ፍርሃት ኮነ፣ ብዙሕ ተኣምራትን ትእምርትን ድማ ብሃዋርያት ተገብረ። እቶም ዝኣመኑ ኵላቶም ከኣ ብሓንሳእ ነበሩ፣ ዘለዎም ኵሉ እውን ብርኪ ነበረ። መሬቶምን ጥሪቶምን ይሸጡ፣ ንዅሎም ከኣ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ብሕብረት ኣብ ቤት መቕደስ ከየቋረጹ ጸኒዖም ይእከቡ ነበሩ። ኣብ ኣባይቲ እንጌራ እናቖረሱ ብሓጎስን ብግሩህ ልብን ንኣምላኽ እናኣመስገኑ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ኸኣ ዕድል ነበሮም። እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ።